ጸላእቲ ነይርዋ ሃንደበቶ ኮይንዋ ምምጻእና። ሰላም፣ ከመይ ቀኒኹም? ከመይ ኣለኹም ኩልኹም? ደሓን ዲኹም? ናይ ቀደም መማህራን እውን ይርኢ ኣለኹ እዚ። ሰላም ሚኪ፣ ከመይ ኣለኻ? ብዙሕ ግዜ ኮይንና ከምዚ መፂአ ኣይፈልጥን። ብዙሕ ምኽንያታት ኣለውኒ ከምዚ ዘይመፃኹሉ። ኣብ ውሽጢ ኣብ ዘለዎ ምክፍፋል ንሓደ ወገን ንሓደ ወገን ሒዘ ክዛረብ ስለ ዘይደሊ፣ ብዙሕ ነገራት ባህ ስለ ዘይብሉኒ፣ ስለ ዘይሕጎስኒ ዝግበሩ ዝነበሩ ነገራት ብዙሕ ኣይመፃኹን። ሕዚ ግን ሱቕ ክብለሉ ዘይክእል ብዙሓት ነገራት ይፍፀሙ ስለ ዘለዉ ንዕኦም ኢለ እየ መፂአ። ኣብ ዝኸድክዎ ቦታ ብዙሕ ሰብ ብዝረኸበኒ ቁፅሪ፣ ንምንታይ ስቕ ኢልኪ፣ ንምንታይ ጠፊእኺ፣ ትግራይ ገዲፍክዮ፣ ገለ ብዙሕ እየ ዝበሃል። ያው ወፂአ ስለ ዘይዛረብ ንዓደይ ንህዝበይ ኣይሰርሕን ኣለኹ ማለት ኣይኮነን። ኣብቲ ኣገዳሲ ኣብ ዝነበረ ግዜ ቅድሚት ወፂአ ንክዛረብ ያው ወፂአ እየ። ሕዚ ለለ ብሞያዊ ዝኾነ ኣብ ዘድምዮ ስራሕ ኣብ ካሊእ ንዓደይ ብካሊእ መንገዲ እየ ይሕግዝ ፀኒሐ ማለት እዩ። ሕዚ ግን፣ እቲ ደርፊ ዝኸፈትክዎ ኣብ መጀመርያ ብዘይ ምኽንያት ኣይኮነን። ማለት፣ እቲ ሕዚ ኣብ ልዕሊ ደቂ ኣንስትዮ ትግራይ ይበፅሕ ዘሎ ወፅዓን በደልን ኣብ ልዕሊ መን ይበፅሕ ከም ዘሎ መዘኻኸሪ እንተኾነ ኢለ እየ ነቲ ደርፊ ከፊተዮ። እቲ ደርፊ እቲ ብጣዕሚ ረዚን ትርጉም ዘለዎ እዩ። ስለዚ፣ እተን ኣብ ትግራይ ሕዚ ኣብ ልዕሊአን ማእለያ ዘይብሉ ዓይነት ግፍዕታት ይበፅሐን ዘሎ ኣሕዋትና፣ ስቕ ኢለን ደካማታት ንባዕለን ዘይኽእላ ኣይኮናን። ማዕረ ከምቲ ወዲ ተባዕታይ ትግራዋይ ተቓሊሰን ዓዲ ነፃ ዘውፅኣ፣ ተቓሊሰን ህዝቢ ማእገር ዝኾና ጀጋኑ ዋዕሮታት እየን። ውግእ ኣብ ዝነበረሉ ግዜ በብዝኸድናዮ ቁፅሪ ደቂ ኣንስትዮ ትግራይ ዋዕሮታት ጀጋኑ እናተባሃልና ብዙሕ ኣብ ልዕሌና ፅቡቕ ሞሳታት፣ ፅቡቕ ምስጋናታት ይበፅሐና ነይሩ እዩ። ውግእ ምስ ተወድአ፣ ማለት ኣንፃራዊ ዝኾነ ሰላም ምስ መፀ ግን፣ እቲ ኣብ ልዕሊ ደቂ ኣንስትዮ ትግራይ ይወሃብ ዝነበረ ናእዳ፣ ይወሃብ ዝነበረ ሞሳ ናብ ተግባር ክቕየር ኣይከኣለን። ኣብ ኣደባባይ ወፂኣ ንትቃለስ፣ ድምፂ ንትኾን ጓል ተነስተይቲ ጅግና ጎበዝ እናተባሃለት ኣብ ገዛኻ ንዘላ ጓል ተነስተይቲ ትግራይ ግን ትደቁስ፣ ትጭፍልቕ፣ ትጭቁን እንድሕር ኮይንካ ናይ ብድዐ ዘረባ ኢኻ ትዛረብ ዘለኻ ማለት እዩ። ዝሓለፉ ሰለስተ ኣርባዕተ ኢሉ ሓሙሽተ ዓመታት ናይ ቀደም ታሪኽና እውን ዘርኢ ሓደ ማሕበረሰብ ክዓቢ እንድሕር ኮይኑ ኩሎም ናይ ማሕበረሰብ ኣካላት ማዕረ ብዝኾነ ነፃነት ሃልይዎም ተሳተፍቲ ኣብ ዝኾኑሉ እዩ። ሕዚ ንሪኦ ዘለና ግን ደቂ ኣንስትዮ ትግራይ ትርጉም ኣብ ዘለዎም ዛዕባታት ኣይሳተፋን፣ ንኽሳተፋ ዕድላት ኣይፍጠርን። እተን ባዕለን ዕድላት ፈጢረን ንቕድሚት ዝመፃ ደቂ ኣንስትዮ፣ ብዝተፈላለዩ ምኽንያታት ፆትአን እናተጠቐምካ ገለ እናገበርካ ንኽስኮና፣ ንድሕሪት ንክኸዳ፣ ሞራለን ንክስበር እዩ ዝግበር። ናይተን ንእሽተን ደቂ ኣንስትዮ ሞራል ሃልይወን ንቕድሚት መፅየን ዘቃለሳ፣ ሞራለን ክስኮን ክስበራ እንድሕር ተገይሩ፣ ንሰን ኣብ ዘይብሉ ጠረጴዛ ዝውሰኑ ኩሎም ውሳነታት ናይተን ደቂ ኣንስትዮ ድሌታትን ባህግታትን ኣብ ግምት ዘእተዩ ኣይኾኑን። ኣብ ግምት ዘእተዩ ኣይኾኑን ጥራሕ ዘይኮነስ፣ እቶም ንደቂ ኣንስትዮ ጥራሕ ብፍላይ ብሕልፊ ዝጎድእወን ዛዕባታት ናይቲ ምይይጥ ኣካል እውን ኣይኾኑን ማለት እዩ። ማለት ህዝቢ ትግራይ ከም ህዝቢ ትግራይ፣ ኣብ ልዕሊኡ ብጣዕሚ ብዙሓት በደላትን ግፍዕታትን በፂሖምዎ እዮም። ሕዚ እውን እዚ ዝበሃል ሰላም ኣይረኸበን። ዝተወሰነ ክፍልታት መሬት ጥራሕ እዩ ነፃ ወፂኡ ዘሎ። ኣብቲ ነፃ ዝወፀ ክፍልታት ትግራይ ዘሎ ማሕበረሰብና እውን ብሓፈሻ፣ ሂማን ሴኩሪቲ ወይ ለለ ሰብኣዊ ድሕንነቱ ኣይተኸበረሉን ዘሎ። እቲ ፖለቲካዊ ድሕንነቱ፣ መሰላት ኩሎም ኣይተኸበሩን ዘለዉ። ግን ደቂ ኣንስትዮ ለለ ኣካል ናይቲ ማሕበረሰብ፣ ናይቲ ትግራይ ማሕበረሰብ ኣካል ስለ ዝኾና፣ ከምቲ ኩሉ ማሕበረሰብ ትግራይ ዝውፅዖ፣ ዝፅገሞ፣ ዝችገሮ ይችገራ፣ ይውፅዓ፣ ይብደላ እየን። ግን ደቂ ኣንስትዮ ስለ ዝኾና ለለ ብሕልፊ ፆተአን መሰረት ዝገበረ ብዙሓት ማእለያ ዘይብሎም ግፍዕታት እውን ግን ኣብ ልዕሊአን ይበፅሐን እዩ። እዚ በደላት እዚ፣ እዚ ወፅዓ እዚ እንድሕር ደኣ ክእለይ ኮይኑ፣ እንድሕር መፍትሒ ክመጽእ ኮይኑ፣ ደቂ ኣንስትዮ ከም ቪክቲምስ ጥራሕ ቆጺርካ፣ ሎማዓንቲ ሓንቲ ክትጭውን ከላ ወጺኻ ምዝራብ፣ ሎማዓንቲ ሓንቲ ምስ ተቐተለት ንዓኣ ዋይ ዋይ ምባል ጥራሕ ዘይኮነ፣ ኢንቴንሽንሊ፣ ስትራቴጂክሊ ኣብቲ ትግራይ ንምሕዋይ ዝግበሩ ስራሕትታት፣ ትግራይ መሊስካ ንምህናጽ፣ ትግራይ ዝሐሸ ፖለቲካዊ ኩነታት ንክህልዋ ኣብ ዝግበሩ ምይይጣት፣ ኣብ ኩሉ ዝግበር ነገራት ጀንደር ሜይንስትሪም ተገይሩ ኣብኡ ምስ ዝኣትያ ጥራሕ እዩ እቲ መፍትሒ ክመጽእ ዝኽእል። ሕዚ ንሪኦ ዘለና ግን ከምኡ ኣይኮነን። ኣብቲ ሕማቕ ግዜ ካብ ዘለናዮ ዘለና ተኣኪብና ደቂ ኣንስትዮ ትግራይ ማዕረ ኣሕዋትና ደቂ ተባዕትዮ ትግራይ ዝሽከማ መሬት ኮይነን ተሸኪመን፣ ስንቂ ዘቐብላ ስንቂ ተቐቢለን፣ ኣብ ደገ ዘለና ድምፂ ክንከውን ዝግበአና ድምፂ ኮይና፣ ዶክመንት ክንገብር ዝግበአና ዶክመንት ጌርና፣ ማእገር ህዝብና፣ ማእገር ዓድና፣ መንነትና ክኽበር ላዕልን ታሕትን ኢልና ሰሪሕና ክንሶ፣ ሰላም ምስ መፀ ግን ደቂ ኣንስትዮ ኣካልቲ ማሕበረሰብ ከም ዘይኮና፣ ንድሕሪት ተገፊዐን፣ ንጎኒ ተገዲፈን፣ ኣብ ልዕሊአን ዝበፅሕ በደልን ወፅዓን ማንም ድምብሪፅ ዘይብሎ፣ ወግሐ ፀበሐ እንለዓሎ እንሰምዖ ዘለና ዜናታት ልብኻ ዝሰብር ኮይኑ፣ ልሙድ ነገር ኮይኑ ማለት እዩ። ንግሆ ትለዓል፣ ሓንቲ ንእሽተይ 16፣ 18 ገና ዘይመልኣ ቆልዓ ካብ ገዛኣ ተጨውያ ተወሲዳ ንብዙሕ ግዜታት፣ ድሓረ ተቐቲላ፣ ኣብ ፈቐድኡ ትግነ። ንእሽተይ ንፅንሒና ለለ ብዝፈትዋ፣ ብተፍቅሮ፣ ናተይ ኢላ ብዝኣመነቶ፣ ምስ ከምኣ ዝበለ መንእሰይ ቀቲልዋ ዝብል ዜና ንሰምዕ ማለት እዩ። እዚ ኩሉ ዝመፅእ ዘሎ፣ ከምዚ ዓይነት ግፍዕታት ኣብ ልዕሊ ደቂ ኣንስትዮ ይበፅሕ ዘሎ፣ ስቕ ኢልካ ብዘይ ምኽንያት ኣይኮነን። ወይ ለላ ናህና፣ ኣብ ናህና ውሽጢ ዘሎ ማሕበረሰብ ዘለዉ ተጋሩ ኣሕዋትና ሸይጣናት ስለ ዝኾኑ፣ ወይ ሕሉፍ ዝኾነ ኣብኣቶም ሰይጣናዊ ዝኾነ ባህሪ ስለ ዘሎ ኣይኮነን። ናይዚ ኩሉ ፍልፍል፣ ናይዚ ኩሉ ፀገም፣ ናይዚ ኩሉ በፅዓ፣ ናይዚ ኩሉ በደል ኣብ ልዕሊ ደቂ ኣንስትዮ ትግራይ ይበፅሕ ዘሎ ፍልፍሉ ስእነት ፍትሒ እዩ። ስእነት ፍትሕን ተጠያቕነትን። ከምቲ ኣብ ኢንተርናሽናል ስቴጅ እናወፀና ኣብ ኢትዮጵያ፣ ኣብ ቀርኒ ኣፍሪካ ዘላቕነት ዘለዎ ሰላም ክመፅእ እንድሕር ኮይኑ፣ ህዝቢ ትግራይ ኣብ ልዕሊኡ ንዝበፅሖ ጀኖሳይድ ወይ ከዓ ዘርኢ ኣፅናቲ ዝኾነ ግፍዕታት ሪኮግኒሽን ተዋሂብዎ፣ ፍትሕን ተጠያቕነትን ክሰፍን ኣለዎ። ፍትሕን ተጠያቕነትን እንድሕር ዘየለ ኮይኑ ሰላም ኣይመፅእን ኢልና ከም እንናገሮ፣ ኣብ ውሽጢ ዓዲ እውን ድሕንነት ደቂ ኣንስትዮ ክሕለ እንድሕር ደኣ ኮይኑ፣ እቶም ቅድሚ ሕዚ ዝበደሉ፣ እቶም ቅድሚ ሕዚ ሕጊ ተጠሓሒሶም ኣብ ልዕሊ ደቂ ኣንስትዮ ማእለያ ዘይብሉ ዓይነት ግፍዕታት ዘብፅሑ ኣካላት ብሕጊ እንድሕር ዘይጥየቑ ኮይኖም፣ ኣብ ልዕሊኦም ዘየስካሕክሕ ዓይነት ስጉምቲ እንድሕር ዘይውሰድ ኮይኑ፣ ፅባሕ ድሕሪ ፅባሕ እናተልዓለ እምቢ ዝበለቶ ጓል ተነስትዮ ኢዳ እናጠወየ ዝቐትል፣ እምቢ ንዝበለቶ በዓልቲ ገዝኡ ሓኒቑ ዝቐትል፣ ሱቕ ኢላ ክመሃር እየ ንዝበለት ንእሽተን ህፃን ቆልዓ ካብ መንገዲ እናጎተተ ጨውዩ ዘሳቒ ዝብድል ወዲ ተባዕታይ ክበዝሕ እዩ። ስለዚ እዚ ኩሉ ዘርእየና እዚ ናይ ሓደ ማሕበር ወይ ናይ ክልተ ማሕበር ስራሕ ጥራሕ ኣይኮነን። ብዙሓት ክወቕሱ ይርኢ እየ። ንጎርዞ፣ ንይኾኖ፣ ንኻልኦት ብዝተኽኣለ ዓቕሚ ብዘለወን ሪሶርስ ተጠቒመን ማሕበረሰብ ንምንቃሕ ንዝምኩራ፣ ገና ሕዚ ዳደይ እናበላ ናብ ቅድሚት ንመፃ ንዘለዋ ናይ እኩባት ወይ ናይ ፌሚኒስት ምንቅስቃሳት ብዙሕ ፅዕንቶታት ኣብ ልዕሊአን፣ ኣብ መሬት ወሪድክን ዘይትሰርሓ፣ ከምዚ ዘይትበሃላ ክበሃል ይሰምዕ ኣለኹ እየ። ግን እዚ ስራሕ እዚ ናይ ኩላህና እዩ። ከምቲ ትግራይ ንምሕዋይ፣ ከምቲ ትግራይ ካብ ጀኖሳይድ ንኽትናገፍ ኩላትና ዕድመ ከይበለ፣ ፆታ ከይበለ፣ ሃይማኖት ከይበለ፣ ኣፍልጥ ናይ ትምህርቲ ደረጃ ከይበለ፣ ከምቲ ኩሉ ጎዩ ንዓነ ንዓደይ ኣለኹ፣ ቅድሚ ህዝበይ ቅድሚ ዓደይ ኣነ በጃ ክኾን እየ ኢሉ ከምቲ ዝተቓለሰ፣ ናይ ደቂ ኣንስትዮ ጉዳይ እውን ከምኡ እዩ። ንሓደ ዝግደፍ ኣይኮነን። ሓደ ማሕበር እንድሕር ስርሑ ክሰርሕ ዘይረኣኹምዎ ወይ ሓደ ምሁር ወይ ሓደ ዝኾነ ሰብ ከምቲ ንስኹም ትደልይዎ ጎዩ ናይ ደቂ ኣንስትዮ ፀገም ንኽናገፍ ክጎይ ክሰርሕ እንድሕር ዘይረኣኹምዎ፣ ንስኻትኩም እንታይ ትገብሩ ኣለኹም? ኣብ ጎንኻ ዘላ ጓል ተንስተይቲ መሰላ ተኸቢሩ ከም ሰብ ቅንዕ ኢላ ንኽትከይድ እስኻ እንታይ ትገብር ኣለኻ? ኣብ ከባቢ ማለት ኣብ ዝኾነ ኣብ ኣይላንድ ኣይኮነን ዝወንጀላት እዚ ዝፍፀም ዘሎ። ኣብ ልዕሊ ደቂ ኣንስትዮ ይበፅሕ ዘሎ በደልን ግፍዕን ንስኹም ኣብ ዘይትነብሩሉ ከባቢ፣ ንስኹም ኣብ ዘየለኹምሉ ከባቢ ኣይኮነን ዝፍፀም ዘሎ። ኣብ ባዕልና፣ ኣብ ናህና ኣብ እንብሎ ማሕበረሰብና ውሽጢ እዩ። ደቂ ኣንስትዮ ሕዚ እውን ከምቲ ትማሊ ብፆተን መሰረት፣ ከምቲ ትማሊ ብመንነተን መሰረት ደኒነን ንክኸዳ፣ ሰውነተን ናይ ዓውደ ውግእ ኲናት ኮይኑ ማሕበረሰብ ቴሮራይዝ ንምግባር፣ ንዓኣተን ቴሮራይዝ ንምግባር ከምቲ ዝተጠቐሙሉ፣ ሕዚ እውን ኣብ ውሽጥና ብናይ ባዕልትና ኣሕዋት እየን ዝድፈራ፣ ዝቕተላ፣ ዝጭወያ ዘለዋ። ስለዚ እስኻ እንታይ ትገብር ኣለኻ? ንስኺ እንታይ ትገብሪ ኣለኺ? መንግስቲ እንታይ ይገብር ኣሎ? ማለት ዓዲ ዓዲ ንኽትበሃል መንግስቲ ክህልያ ኣለዎ። ናይ መንግስቲ ስራሕ ብዙሕ እዩ። ካብኣቶም ሓደ ግን ናይ ህዝቢ ድሕንነት ምሕላው እዩ። እቲ ህዝቢ ፍርቂ ኣካል ናይቲ ህዝቢ ደቂ ኣንስትዮ እየን። በብመዓልቱ ደቂ ኣንስትዮ እንድሕር ዝጭዋያ ኮይነን፣ በብመዓልቱ ደቂ ኣንስትዮ እንድሕር ዝቕተላ ኮይነን፣ እቲ ሕጊ ኣበይ ኣሎ? እንታይ እዩ ዝገብር? መራሕቲ ሃይማኖት፣ ዓበይቲ ዓዲ፣ ምሁራት፣ ተሰማዕነት ዘለዎም በብኸባቢኡ ኩሉ ኢደ ኢድካ ኢሉ እዩ። እዚ ጉዳይ እዚ ናይ ኩላህና ምዃኑ ኩላህና መጀመርያ ክንቅበሎ ኣለና። እታ ትቕተል፣ እታ ትጭወ፣ እታ ትብደል ዘላ ጓል ተንስተይቲ ልክዕ ከምታ ዘይትቕተል፣ ልክዕ ከምቲ ዘይጭወ፣ ልክዕ ከምቱ መሰሉ ተሓልይዎ ዝነብር ዘሎ ወዲ ተባዕታይ ሰብ እያ። ንሳ ኣደ ክትኮን፣ ጓል ክትኮን፣ ሰበይቲ ክትኮን ናይ ግድን ኣይኮነን። ናይ ደቂ ኣንስትዮ፣ ናይ ሓንቲ ጓል ተንስተይቲ ቫልዩ፣ ናይ ሓንቲ ጓል ተንስተይቲ ክብሪ ዝመጽእ ምስ ወዲ ካብ ዘለዋ ርክብ ኣይኮነን። እሳ ኣዴኻ እንድያ፣ እሳ ሓፍትኻ እንድያ፣ ሓፍትና ከመይ ጌርና ንብድል፣ ሰበይትና ከመይ ጌርና ንብድል፣ ኣዴና ከም፣ ኖ፣ ዋላ ኣደይ ትኹን፣ ዋላ ምውላደይ ትኽኣል፣ ዋላ ምውላድ ኣይትድለ፣ ዋላ ኣሕዋተይ ይሃልይዋ፣ ሰብ እያ። ክትፍጠር እንከላ ልክዕ ከምቲ ወዲ ተባዕታይ መሰል ክህልያ፣ ልክዕ ከምቲ ወዲ ተባዕታይ ሰብነት ሒዛ እያ ተፈጢራ። ሰብ ስለ ዝኾነ ጥራሕ ክብሪ ይግባኣ። ሰብ ስለ ዝኾነ ጥራሕ መሰላ ክሕለ ይግባእ። ሰብ ስለ ዝኾነ ጥራሕ ከም ተመን ተቐጥቂጣ ብእምኒ ክትቅተል የብላን። ሰብ ስለ ዝኾነ ጥራሕ እቲ ኣሚናቶ ናተይ ክኸውን ኢላ ዝመረፀቶ ወዲ ተባዕታይ ክቐትላ ክጭፍልቓ የብሉን። ኣብ ትግራይ ንሪኦ ዘለና ግን እዚ እዩ። ኣንሕና we have to do better. We need to know better. መንነት መሰረት ዝገበረ ጥቕዓት ክንደይ ዝኣክል ከም ዘሕምም፣ ክንደይ ዝኣክል ንዘመናት ንወለዶ ንድሕሪት ዝኸይድ ቁስሊ ገዲፉ ከም ዝኸድ እንፈልጥ ማሕበረሰብ ኢና። እቲ ሕዚ ንሪኦ ዘለና when it comes to the women and girls of ትግራይ ግን ምንም ከምኡ ዓይነት ኤክስፐሪንስ ዘለና እውን ኣይንመስልን። ስለዚ እዚ ኩሉ እንድሕር ክስተኻኸል ኮይኑ እቶም ብሕጊ መሰረት ትግራይ ሪላቲቭሊ ፅቡቕ ዝበሃሉ ሕግታት እዮም ዘለዋ። እቲ ወንጀለኛ መቕፅዒ ሕጊ፣ እቲ ናይ ፍትሐ ብሔር ሕጊ ብምሉእ እንድሕር ርኢናዮ ናይ ደቂ ኣንስትዮ መሰል ንምርግጋፅ ፅቡቕ ዝበሃል ስጉምቲ ዝኸደ ሕጊ እዩ ዘሎ። ግን እቲ ሕጊ ተፈፃምነት የብሉን። ነቲ ሕጊ ንኽፍፀም ተጓየዩ ስራሕ ኢሉ ዝሰርሕ ኣካል የለን። ናይ ደቂ ኣንስትዮ ጉዳይ ናህና ኣቓልቦ ዘድልዮ፣ ናተይ ኣቓልቦ ዘድልዮ፣ ናተይ ኮንትሪቢሽን ዘድልዮ ጉዳይ እዩ ኢሉ ዝሰርሐሉ እዚ ዝበሃል ናይ መንግስቲ ኣካል የለን። ፍትሒ ቢሮታት፣ ናይ ደቂ ኣንስትዮ ማሕበራት፣ ጉዳይ ደቂ ኣንስትዮ፣ በተለይ ጉዳይ ደቂ ኣንስትዮ ናይ መንግስቲ ኣካል ስለ ዝኾነ እንታይ ይገብር ከም ዘሎ ኣይንፈልጥን። ስለዚ ንግሆ ንግሆ ተላዒልና እንሪኦም ዜናታት እናደንገፁና ተሸቢርና ንሓደ ክልተ ሰለስተ ሰሙን ዝኸውን ብዛዕባ እተን ዝተደፈራ ደቂ ኣንስትዮ ኣሕዋትና፣ ብዛዕባ እተን ዝተቐተላ ኣሕዋትና፣ ብዛዕባ እተን ዝተጨወያ ኣሕዋትና ዋይ ዋይ ንብል ንኸውን ኢና። ግን ተኸታቲልካ እዞም ኣካላት እዚኣቶም ናብ ፍትሒ ንኽቐርቡ፣ ኣብ ልዕሊኦም ዘስካሕኽሕ መምሃራይ ዝኾነ ስጉምቲ ንኽውሰድ ዝገብር ኣካል ግን የለን። ናይ ደቂ ኣንስትዮ ጉዳይ ከምቲ ካብ ድኳን ገዚእኻ ተምፅኦ ኣስቤዛ ንሓደ ሰሙን ትጥቀመሉ፣ ካብኡ እንድሕር ዘይወዲእኻዮ ተመሊሱ ትድብርዮ ኤክስፓየር ስለ ዝኸውን ከምኡ እዩ ኮይኑ ዘሎ። ግን ትግራይ ትግራይ ንክትከውን ኣብዚ ንክትበፅሕ ከም ሰባ ንሕና ዝቐረና ካብቲ ጀኖሳይዳል ዝኾነ ኲናት ዝቐረና መንነትና ተኸቢሩ ቅንዕ ኢልና ንክንከድ ዝገበረና መን እዩ ኢልና ግን ክንጥይቕ ኣለና። እቲ ካሊእ እኳ ማለት እተን ደቂ ኣንስትዮ ሰባት ስለ ዝኾና ዋላ ምንም ኮንትሪቢሽን እንተዘይብልና ክንክበር ከም ዘለና ዋላ እሱ እንድሕር ዳኣ ዘይተዋሕጠሉ እቲ ማሕበረሰብ ግን ኣብቲ ጸልማት ግዜ ግን ኣብቲ ሕማቕ ግዜ ኣብ ቅድሚት ኮይነን ማዕረ እቲ ወዲ ተባዕታይ ሓወን ንዓደን መስዋእቲ ዝኸፈላ ንዓደን መስዋእቲ ማእገር ዝኾና ግን መን እየን ኢልና ክንጥይቕ ኣለና። ሞሳ ጓል ተንስተይቲ ትግራይ እዚ ኣይኮነን። ኢድ ጓል ተንስተይቲ ትግራይ እዚ ኣይኮነን። ካብ ንእሽተን ህፃን እስከ ዓባይ ትግራይ ዓደይ እናበለት እያ ተሰዊኣ። ዝተሰዋኣተን ደቂ ኣንስትዮ ኣሕዋትና ንዚ ኣይኮነን። ብድሕሪኤን ዝቐረያ ኣሕዋተን ንኽድፈራ፣ ብድሕሪኤን ዝቐረያ ኣሕዋተን ኣብ ማእኸል ፅርግያ ኣብ ቀትሪ ሙሉእ ብመኪና ተገጭየን ንኽቕተላ ኣይኮነን። ዝተሰውኣ ዝተቓለሳ መሰለን ከም ተጋሩ ካብኡ ድሓረ ግን ከም ደቂ ኣንስትዮ እውን ተኸቢሩ ሰብኣዊ መሰለን ኩሉ ተኸቢሩ ንኽነብራ፣ ሰላም ንኽረኽባ፣ ነፃነተን ንክረኽባ፣ ኣብ ልዕሊ ሰውነተን ኣዘዝቲ ንሰንን ንሰንን ጥራሕ ከም ዝኾና ዝኣምን ማሕበረሰብ ንምህናፅ እየን ተቓሊሰን። ሕዚ ንሪኦ ዘለና ግን ከምኡ ኣይኮነን። ከምዚ ተዘይትገብር ነይራ፣ እንታይ 18 ድዩ ዓመታ? እንታይ ክትገብር ኣሚናቶ ምስ ቦይፍሬንድ ሓቢራ ትቕመጥ? እንታይ ክትገብር ስእሉ ድዩ ሽሙ ኣብ ወደረታ ታቱ ትገብሮ? ክንዲ ነቲ ዝቐተላ ንምንታይ ይቐትለልካ ክንዲ ምትሓዝ፣ ክንዲ ነቲ ዝቐተላ ከምዚ ዓይነት ሜንታሊቲ ጌጋ ከም ዝኾነ፣ ወንጀል ከም ዝኾነ፣ እሞ ፍትሒ ከም ዝግባእ ዝሓፍትና እዛ፣ እቶም ብድሕሪ ዝቐረዩ ወለዳ፣ እቶም ብድሕሪ ዝቐረዩ ኣሕዋታ ፍትሒ ከም ዝግብኦም ክንዲ ኣድቮኬት ምግባር ንዓኣ ተመሊስካ ይውቀስ። ምሸት እንድዩ ነይሩ፣ እንታይ ክትገብር ካብ ገዛኣ ትወፅእ? እንታይ ክትገብር ከምኡ ዓይነት ክዳን ትኽደን? ኣሰሓሒታቶ ትኸውን? ኖ። ኣብ ህይወትና ከም ደቂ ሰባት ኩሉ ግዜ we have an option to do better። ኩሉ ሻዕ ከም ደቂ ሰባት ካብ ሕማቕን ጽቡቕን መሪጽና ናይ ምግባር ምርጫ ኣለና ኩሉ ግዜ። ኣነ ሕማቕ እንድሕር ደኣ ገይረ፣ ኣነ ንሰብ እንድሕር ቀቲለ፣ ኣነ ንሰብ እንድሕር በዲለ፣ ማንም ኣገዲዱኒ ኣይኮነን። ባዕለ እየ ዝመርጽ ዘለኹ ከምኡ ንኽገብር። ስለዚ እተን ነሕዋትና ይቐትልወን ዘለዉ፣ እተን ነሕዋትና ይዕምጽወን ዘለዉ፣ እተን ነሕዋትና የሳቕይወን የጋፍዕወን ዘለዉ፣ እተን ኣሕዋትና ዝኾነ ዓይነት ኣከዳድና ስለ ዝተኸደና፣ እተን ኣሕዋትና ኣሚነንኦም ምስኦም ስለ ዝኸዳ፣ እተን ኣሕዋትና ዝኾነ ነገር ስለ ዝገበራ ኣይኮነን። It's not their fault። ናተን ጸገም ኣይኮነን። እቲ ጸገም ናይቲ ምቕታል ተሸኪሙ፣ ናይቲ ምቕታል እናቀባጠረ፣ መቕተልቲ ደቂ ኣንስትዮ ኣሕዋት ምንም ማለት ኣይኮነን፣ ጓል ተነስተይቲ እንተተደቆሰት፣ እንተተጨፍልቐት ምንም ማለት ኣይኮነን ኢሉ ክኢሉ ናይቲ ዝኸድ ዘሎ ማሕበረሰብን ናይቲ ወንጀል ዝፍጽም ኣካልን ጌጋ ደኣ እምበር፣ ናይተን ዝቕተላ ዘለዋ፣ ናይተን ጭቆና ዝውጽዓ ዘለዋ ደቂ ኣንስትዮ ኣሕዋትና ጸገም ኣይኮነን። ስለዚ እዚ ኣመለኻኽታ እዚ እስካዕ ዘይተቐየረ ጓል ተነስተይቲ ትግራይ ሰላም ክትረክብ ኣይትኽእልን። እቶም እስካዕ ሕዚ በደላትን ወንጀላትን ፈጺሞም ፍቐድኡ ከከም ድሌቶም የዕንድሩ ዘለዉ ኣካላት ተታሒዞም ናብ ፍርዲ እስካዕ ዘይቀረቡ እሞ ኣብ ልዕሊኦም ኣምሃሪ ዝኾነ ስጉምቲ እስካዕ ዘይተወሰደ ጓል ተነስተይቲ ትግራይ ሰላም ኣይትረክብን። ሓደ ሕጊ ንዝኾነ ወንጀል ክቐጽዕ እንከሎ ብዙሓት ዓላማታት እዮም ዘለዎ። ካብቶም ዓላማታት ሓደ ዲተረንስ ኢፌክት ምፍጣር እዩ። ወይ ለለ ኣምሃሪ ዝኾነ ከምዚ ዓይነት ግፍዒ፣ ከምዚ ዓይነት ወንጀል፣ ከምዚ ዓይነት በደል ክፍጽም እየ ኢልካ ትሓስብ ኣካል እንድሕር ኣለኻ ኮይንካ፣ እዚኣ እያ ክትኮን ናትካ ዒጫ እውን ኢልካ መልእኽቲ ምስዳድ እዩ ናይቲ ሕጊ ሓደ ዋና ዓላማ። ኣብ ትግራይ ግን ከምኡ ዓይነት መልእኽቲ ክሕልፍ ዝኽእል ዝተዋደደ ስራሕ ዝሰርሕ፣ ናይ ደቂ ኣንስትዮ ህይወት ቫልዩ ዝህብ፣ ናይ ደቂ ኣንስትዮ ህይወት ትርጉም ዝህብ ኣካል የለን። እሱ ስለ ዘየለ ሎማዓንቲ ሓንቲ ጓል ተነስተይቲ ትብደል፣ ሰብኣዊ መሰላ ይጠሓስ፣ ትቕተል፣ ትዕመፅ፣ ትጭፍለቕ ብመኪና። ዝቐተልዋ ዝበደልዋ ኣካላት እንተስ ብቕርሺ ተጠቒሞም፣ እንተስ ወገኖም ተጠቒሞም ከም ድሌቶም ነፃ ይኸዱ። ንሳ ሓመድ በሊዕዋ ምንም ኮይና ትቐሪ። ንክልተ ሰለስተ ሰሙን ዝኣክል ኣንሕና ሶሻል ሚድያ ንዛረበላ፣ ህይወታ ኣይምለስን። ብድሕሪኣ ዝቐረዩ ደቂ ኣሕዋታ፣ ደቃ፣ ወለዳ ካሕሳ ኣይረኽቡን። እቶም ካልኦት ከምኣ ንዝበላ መሳኪን ተጋሩ ክብድሉ ዝደልዩ ኣካላት እውን ማለት ማንም ዝርእየኩም ኣካል የለን፣ ድሌትኩም ጌርኩም ከም ነፃ ክትከዱ ትኽእሉ ኢኹም ዝብል ዓይነት መልእኽቲ ይሓልፍ። ካብኡ ድሕሪ ሰለስተ ሰሙን ክልተ ሰሙን ተመሊስና ተመሳሳሊ ዜና ንሰምዕ ማለት እዩ። ብሰውነት ደቂ ኣንስትዮ ትግራይ ኣይትቐልዱ። ብሰውነት ደቂ ኣንስትዮ ትግራይ፣ ብመጻኢ ደቂ ኣንስትዮ ትግራይ፣ ብባህግታት ደቂ ኣንስትዮ ትግራይ ኣይትቐልዱ። ህይወትና ትርጉም ኣለዎ። ህይወት ጓል ተነስተይቲ ትግራይ ረዚን እዩ። ዝተፈጠርና ንሕና ብኣሕዋትና ክንቅተል፣ ብኣሕዋትና ክንጭፍልቕ ኣይኮነን። ዝተፈጠርና ንሕና ኣብ ልዕሌና ካልኦት ንኽእዝዙና ኣይኮነን። ዝተፈጠርና ንሕና ባህግታት ኣለና ከም ደቂ ኣንስትዮ። ክንዓቢ፣ ክንመሃር፣ ህይወትና ክንቅይር፣ ህይወት ማሕበረሰብና ክንቅይር ንደሊ። ኣይትኽለፍወን። ንደቂ ኣንስትዮ ኣሕዋትና ኣይትኽለፍወን። ናትኩም ሓገዝ ንደሊ፣ ናይ ኩሉ ማሕበረሰብ ኢደ ኢደ ኢልካ ምስራሕ ምስታፍ የድሊ እዩ ኣብ ስራሕ እዚ ክንብል ከለና፣ ተን ደቂ ኣንስትዮ ሰነፋት ስለ ዝኾነ ኣይኮነን። ኣንሕና ንባዕልና ክንከላኸል ስለ ዘይንኽእል ኣይኮነን። ግን እዚ ጉዳይ እዚ ንኩሉ ሕድሕድ ማሕበረሰብ ዝነክእ ጉዳይ ስለ ዝኾነ፣ ኩላትና ብሓደ ኮይና እንድሕር ዘይመኪትናዮ፣ ኩላህና ብሓደ ኮይና ናይ ኣመለኻኽታ ለውጢ ንክመፅእ ኣብ ትግራይ እንድሕር ደኣ ዘይንገብር ኮይና፣ ሎማዓንቲ ተቐቲላ ብዜና ትሪኣ ዘለኻ ቆልዓ ዘይክትፈልጣ ክትኾን እያ። ፅባሕ ድሕሪ ፅባሕ ግን ገዛኻ ሰተት ኢሉ ክኣቱ እዩ። ፅባሕ ድሕሪ ፅባሕ ሓፍትኻ ክትኮን ትኽእል እያ እታ ትቕተል። ፅባሕ ድሕሪ ፅባሕ ሰበይትኻ ክትኮን ትኽእል እያ እታ ኣብ መንገዲ መኪና ገጭዮም ዝቐትልዋ። እተን ዝቕተላ፣ እተን ዝብደላ ዘለዋ ምንም ዝበደልኦ ሕልፊ ነገር ሃልዩ ኣይኮነን። ስለዚ ኣይ ሰበይተይ ደሓን እያ፣ ኣይ ሓፍተይ ደሓን እያ ክትብሉ ኣይትኽእሉን። ገዛኹም እንኳሕኩሑ ሰተት ኢሉ ክመፅእ እዩ። ደሓረ ዋይ ዋይ ካብ ምባል ሕዚ ነቒሕና ማሕበረሰብና ኣመለኻኽትኡ ንኽቕየር፣ ዘለውና ፀገማት እንታይ እዮም ኢልካ ብስነ ስርዓት መፅናዕቲ ተገይሩሉ ኢንፎርምድ ዝኾነ ኢንተርቬንሽን ክግበር እንድሕር ዘይንገብር ኮይና፣ ከምቲ ዝበልክዎ ሎማዓንቲ ዘይንፈልጠን ቆልዑ ስእልተን ተዘርጊሖም ንርኢ ኣለና ንኸውን። ፅባሕ ድሕሪ ፅባሕ ግን ናይተን ትፈልጥወን ኣሕዋትኩም፣ ናይተን ትፈልጥወን ደቅኹም፣ ናይተን ትፈልጥወን ኣንሽትኹም ስእሊ ኢኹም ክትርእዩ። ምኽንያቱ እሰን እውን ማዕረ ከምተን ዝተበደላ ደቂ ኣንስትዮ ስለ ዝኾና ማለት እዩ። እዚ ኩሉ ዝበፅሕ ዘሎ ፆትኦን መሰረት ዝገበረ መጥቃዕቲ ስለ ዝኾነ፣ ጓል ተነስተይቲ እስካዕ ዝኾነት፣ ዝተምሃረት ትኹን ዘይተምሃረት ትኹን፣ ሓረስተይቲ ትኹን መምህር ትኹን፣ ጓል ከተማ ትኹን ካብ ሃገር ሰብ ትምፃእ ብዘየገድስ፣ ናታ ህይወት እውን ኣብ ሓደጋ እዩ ዘሎ። ስለዚ እዚ ነገር እዚ ክስተኻኸል እንድሕር ኮይኑ፣ ከምቲ ናይ ሓፂነ መፂን ምስራቕ፣ ከምቲ ፍትሒ ዘይምርካብ፣ ነቲ ዓብዪ ዝኾነ ዘርኢ መፅነቲ ኩናት ፍትሒ ዘይምርካብና ኣናዲድና፣ ከምቲ ኣብ መንጎ ፖለቲከኛታት ዘሎ ውጥጥ ኣናዲድኩም ቀትርን መዓልትን እናሰራሕኩምሉ መዕለቢ ንክመፅእ ትንቀሳቐስዎ፣ ናይ ደቂ ኣንስትዮ ኣሕዋትና እውን ማዕረ እቶም ጉዳያት ንሳቶም ርዝነት ዘለዎ ከም ዝኾነ ተቐቢልኩም ንክትሰርሕሉ እየ ኣነ ለዋ ዝፅውዕ። My life is, it's worthwhile. ኣነ ጓል ተነስተይቲ ስለ ዝኾንኩ ናተይ ህይወት ማዕረ እቲ ወዲ ተባዕታይ ሓወይ ትርጉም ኣለዎ። ህይወተይ ንኽጥጥዕ፣ ባህግታተይ ኩሎም ፅዒረ ሰሪሐ ላዕልን ታሕትን ኢለ ኣብ ሽቶኦም ንኸውቅዕ ሰላም ክህልየኒ ኣለዎ። ፆታይ መሰረት ዝገበረ ጥቕዓት ኣብ ልዕለይ ክበፅሕ የብሉን። ክበፅሐኒ እንከሎ መኣዛ ሰብ እያ። መኣዛ ሰብ ስለ ዝኾነት ሰብኣዊ መሰላ ክኽበር ኣለዎ። ሰብ ስለ ዝኾነት ማዕረ ከምቲ ናተይ መሰል ንሳ እውን መሰል ኣለዋ። መሰላ ክጠሓስ ክርኢ እንከለኹ ኣነ ስቕ ኢለ ኣይርእን ኢሉ ዝቑጣዕ ዝለዓል ማሕበረሰብ የድሊ። ምኽንያቱ ናተይ ምህላይ ነቲ ማሕበረሰብ ጥቕሚ ስለ ዘለዎ። ምኽንያቱ ናተይ ምህላይ ሰብኣዊ እንታይ እዩ? It's a human right. ናይ ደቂ ኣንስትዮ መሰል፣ መሰል ደቂ ኣንስትዮ ሰብኣዊ መሰል እዩ። እዚ እንድሕር ዘይንገብር ኮይና፣ ከምቲ ዓንቶ ዝበልክዎ ሎማዓንቲ ናይ ዘይንፈልጠን ቆልዑት ስእልታት ኢና ንርኢ ዘለና ኣብ ማሕበራዊ ሚድያ። ፅባሕ ድሕሪ ፅባሕ ግን ናይተን እንፈልጠን፣ ናይተን እንፈትወን፣ ናይተን እንሕንቀለን፣ ናይተን ከምዚ ኢልና ከም እንቁላሊሕ ተንከባኺብና እነዕብየን ደቅና፣ ናይተን ከምዚ ኢልና ከም እንቁላሊሕ እንርእየን ኣሕዋትና፣ እንርእየን ወለድና ስእልታት ኢና ኣብ ማሕበራዊ ሚድያ ክንረክብ። ስለዚ ማለት ከምቲ ዓንቶ ዝበልክዎ ንሓደን ንሓደን ዝግደፍ ጉዳይ ኣይኮነን እዚ። ኩሉ ግዜ ዝኾኑ ኣጀንዳታት ካብ ኣጀንዳነት ሕልፍ ኢሎም ናብ ፖሊሲ ንክበፅሑ ብዙሕ ስቴፓት እዮም ዝሓልፉ። ብዙሓት ኣክተራት እዮም ኢንቮልቭ ዝገብሩ። ግን ናይ ደቂ ኣንስትዮ ጉዳይ መንግስቲ ትግራይ፣ ፍትሒ ቢሮ ስሬስሊ ወሲዶም ንሶም ንክንቀሳቐስሉ ግን ኩሉ ናይ ማሕበራዊ ሚድያ ኣንቃሒ፣ ናይ ሃይማኖት መራሕቲ፣ ዓበይቲ ዓዲ ኩሎም ጉዳይና እዩ እዚ ጉዳይ እዚ። እዚ ጉዳይ እዚ እንድሕር ኣድረስ ዘይትገብርዎ ኮይንኩም ኣንሕና ሰላምና ኣይንረክብን፣ ንስኹም እውን ሰላምኩም ኣይትረኽቡን ኢሉ ዝጥይቕ ኣካል እንድሕር ዘየለ ግን መንግስቲ ይኹን ፍትሒ ቢሮ ናይ ደቂ ኣንስትዮ ህይወት ክንዲዚኣ ክንዲ ፍረ ጣፍ ትኣክል ትርጉም ከም ዘይህብዎ ብተደጋጋሚ ግዜ ኣርእዮምና እዮም። ስለዚ እሱ ንክኾን እዚ ሓቂ እዚ ንክንቅይሮ ናይ ደቂ ኣንስትዮ ህይወት ማዕረ ኩሎም ጉዳያት ዘጨንቐና ከም ዝኾነ፣ ድሕንነት ደቂ ኣንስትዮ ምሕላይ ማለት ሰብኣዊ መሰል ምርግጋፅ ማለት ከም ዝኾነ፣ ድሕነት ደቂ ኣንስትዮ ምርግጋፅ ማለት ትግራይ መፃኢኣ ንክስተኻኸል ምግባር ከም ዝኾነ ኣሚኑ ዝንቀሳቐስ ማሕበረሰብ እንድሕር ዘየለ ኮይኑ፣ ይኾኖ ጎርዞ ኣነ ካልኦት ሰባት በብፊናና እንተጎይና እንቕይሮ ነገር የለን። ምክንያቱ እዚ ፀገም እዚ ናይ ማሕበረሰብ ፀገም ስለ ዝኾነ ናይ ማሕበረሰብ ተሳትፎ ሒዝካ ኢኻ ክትፈትሖ ትኽእል። ካብኡ ብተወሳኺ ኣይኖ ብዛዕባ እዚ ጉዳይ እዚ ቅድሚ ሕዚ እውን ተዘራሪብናሉ ነርና ኢና። ደቂ ኣንስትዮ ተበደልቲ ጥራሕ ኣይኮናን፣ ደቂ ኣንስትዮ ቪክቲምስ ጥራሕ ኣይኮናን፣ ናይ መፍትሒ ኣካል መምፅእቲ እውን ኢና። ስለዚ ኣብ ትግራይ ዝንቀሳቐሱ ኩሎም ናይ ፖለቲካ ሓይልታት፣ ዝግበሩ ኩሎም ሲቪክ ሶሳይቲ ኦርጋናይዜሽንስ ኢንቴንሽናሊ ኮነ ኢሎም ናይ ደቂ ኣንስትዮ ተሳትፎ ኣብ ዝገብርዎ ስራሕትታት ከም ዘሎ ከረጋግፁ ክኽእሉ ኣለዎም። ስቕ ኢልካ ካብ ማሕበረሰብ ድጋፍ ክትደሊ እንከለኻ ጥራሕ ወይ ዝኾነ ነገር ክህሊ እንከሎ ጥራሕ ኣይኮነን ናይ ደቂ ኣንስትዮ ትርጉም ወይ ናይ ደቂ ኣንስትዮ ጥቕሚ ክንገረሉ ዝግባእ። ኣብ ሰላም ግዜ እውን ደቂ ኣንስትዮ ዓንዲ ሕቖ ማሕበረሰብ ከም ዝኾና ዝኣምን ማሕበረሰብ እንድሕር ዘይብልና ኮይኑ፣ ካብ ኩሉ ቦታታት ደቂ ኣንስትዮ እናተገለላ ኣወዳት ጥራሕ በይኖም ተኣኪቦም ዝውስንዎ ውሳነ እሞ ለለ ብጣዕሚ ፓትሪያርካል ኣብ ዝኾነ ማሕበረሰብ ናይ ደቂ ኣንስትዮ ድሕንነት የረጋግፅ ኢለ ኣነ ኣይኣምንን። ብዙሓት ሰባት ንምንታይ ናብ ፖለቲካ ዘይትሳተፊ ንስኺ ንምንታይ ይብሉኒ እዮም ብዙሓት ሰባት። ንምንታይ ደቂ ኣንስትዮ ንቕድሚት ደፊረን መፅኤን ባዕለን ኣብ ፖለቲካ ዘይሳተፋ? እንታይ ግበሩ ኢኹም ትብሉና ዘለኹም ኢሉ ብዙሕ ሰብ ይጥይቐኒ እዩ። ተበዲለ ኢሉ ንዝመፅእ ሰብ ባዕልኻ እቲ መፍትሒ ኣምፃዮ ኢልካ ምባል ተመሊስካ ነቲ ቪክቲም ምድቋስ እዩ። That is part of the victim blaming culture. ቅድሚ ሕዚ ኣብ ፖለቲካ ነቒሐን ተሳቲፈን ንቕድሚት ወፂኤን ደቂ ኣንስትዮ እንታይ ከም ዝረኸባ ባዕልና ኢና ንፈልጦ። ካብ ኣባዲት ንምሃር ኢና። ካብ ካልኦት ብዙሓት ኣብ ፖለቲካ ይሳተፋ ዝነበራ ደቂ ኣንስትዮ ወለድና ቅድሜና ዝፀንሓ ብዙሕ ተማሂርና ኢና። ሕዚ እውን ኣብ ናህና ግዜ እውን ኣብ ፖለቲካ ፖለቲከኛታት ከይኮንና ናይ ህዝቢ ትግራይ ድሌታትን ባህግታትን ናብ ቅድሚት ኣምፂኻ ዓለም ለኻዊ ዝኾነ ኣፍልጦ ንክረኽቡ ፀገማትን እንታይ እዩ ወፅዓትን ህዝቢ ትግራይ ኣምፕሊፋይ ኣብ ምግባር ንቕድሚት ወፂና ስለ ንሳተፍ ጥራሕ ካብቶም ከማና ዓይነት ስራሕ ዝሰርሑ ደቂ ተባዕትዮ ሕልፊ ኣብ ልዕሊ ደቂ ኣንስትዮ፣ ደቂ ኣንስትዮ ስለ ዝኾንና ጥራሕ ኣብ ልዕሌና ዝበፅሕ ሞር ኮምፕሊኬትድ ዝኾነ ኮምፕሌክስ ዝኾነ በደላት እንታይ ከም ዝኾኑ ሕድሕድ ጓል ተነስተይቲ እያ ትፈልጦ። ክንደይ ተሸኪምና ከም እንኸይድ ባዕልና ኢና ንፈልጥ። ስለዚ እቲ ማሕበረሰብ ናይ ደቂ ኣንስትዮ ተሳትፍነት ዘበረታትዕ፣ ደቂ ኣንስትዮ ተሳቲፈን ባዕለን ጎየን መፅኤን ኣብ ቅድሚት መፍትሒ ናይቲ መፍትሒ ኣካል ንክኾና ዘበረታትዕ ዓይነት ማሕበረሰብ ከይሓዝካ፣ ዘበረታትዕ ዓይነት ናይ ፖለቲካ ባህሊ ከይሓዝካ፣ ነታ ተበዲላ ይብደል ኣለኹ እሞ ሃይ ህዝቢ በዛኻ ሓግዘኒ ኢላ ንትመፅእ ጓል ተነስተይቲ ባዕልኺ ናብ ዘይትኣትዪ ከምዚ ዘይትገብሪ ኢልካ ኣብ ልዕሊኣ ተመሊስካ እምኒ ምፅዓን እዩ ዳርጋ። እዚኣ እታ ናይ መጀመርታ መልእኽቲ እያ። እቲ ካልኣይ መልእኽቲ ያው ዘርኢ ኣፅናኢ ኩናት ካብ ዝጅመር ራብዓይ ዓመቱ ሕዚ ክመልእ እዩ። ትዝ ይብለኒ ለይቲ ኖቨምበር 3 እዩ ነይሩ ዝተጀመረ። ሽዑ ኣብ ግራጁዌት ስኩል ይመሃር ስለ ዝነበርኩ ለይቲ ኮፍ ኢለ ኣሳይመንት እየ እናሰራሕኩ ነይረ። እዛ ናይ መጀመርታ ክሰምዕ ከለኹ ከም ዝተጀመረ ማለት እዩ። ብድሕሪኡ ህይወትና ተቐይሩ እዩ ናይ ኩላትና። ብድሕሪኡ ማለት ብብዙሕ መልክዑ ተቐይርና ኢና፣ ብፅቡቕን ብሕማቕን ማለት እዩ። ኣነ ከም ውልቀ ሰብ ንባዕለይ ክርኢ ከለኹ ላይክ ቅድሚ ውግእ ምጅማር ዝነበረት መኣዛን ኸዚ ለላ መኣዛን ኮምፕሊትሊ ዲፍረንት። ቀደም ብቐሊሉ ዝሕጎስ ማለት ከም ዕድመይ ገና ዝጎይ ብዙሕ ባህግታት ኣብ ልበይ ዝነበሩኒ፣ ምንም ብዙሕ ከዕውቶም ዝደሊ ነገራት ሒዘ ዝንቀሳቐስ ዝነበርኩ፣ ሰብ ነይረ። ብድሕሪኡ ብዙሕ ኣይፈልጣን። ትሓዝ ዘላ መኣዛ ኮምፕሊትሊ ዲፍረንት። ብዙሕ ነገራት ኣየሕጉሱንን። ዓለም ብቻ ብብዙሕ መልክዕ ኢኻ ትቕየር። ሶ ናይ ኩሉ ትግራዋይ ህይወት ዝቐየረ፣ ብዙሓት ናህና እንብሎም እንፈትዮም ኣሕዋትና፣ ወለድና፣ መተዓቢትና ካብ ኢድና መንጢሉ ዝወሰደ፣ መንነትና፣ ታሪኻትና፣ ባህግታትና ኩሉ ዝመንዘዐ፣ እስካዕ ሕዚ ኣብ ልዕሌና ይበፅሕ ዘሎ በደል ኣየዛረየን። እሞ ኣብ ልዕሊኡ እቶም ኣሚንናዮም፣ ካባና ይፈልጡ እዮም ኢልናዮም፣ ኩሉ ነገርና ንድሕሪት ገዲፍና ንዖም ክንድግፍ ብዙሕ ዝጎየናሎም መራሕቲና ኢልና ዝኣመንናዮም ኣካላት ዛዕባኦም ካሊእ ኮይኑ፣ ኣብ ካሊእ ነገራት ተፀሚዶም ክንርኢ ከለና ልብና ብደንቢ ይስበር፣ ሞራል እውን ትስእን ስራሕትታት ንምስራሕ ንምጉያይ። ግን ዓድና ስለ ዝኾነ፣ ናህና ታሪኽ ስለ ዝኾነ፣ ሕዚ እውን ዝተመንዝዐ መሬትና ኣብ ትሕቲ ፀላእ ስለ ዝርከብ፣ ምዕራብ ትግራይ፣ ኢሮብ፣ ክፍልታት ራያ፣ ሕዚ እውን ነፃ ዘይወፀ ማሕበረሰብ ስለ ዘለና፣ ሕዚ እውን ገና ናፅነት ናፊቕዎ ኣርዑት መግዛእቲ ኣብ ልዕሊኡ ተፃዒኑሉ ዝነብር ዘሎ ማሕበረሰብ ስለ ዘለና፣ ንዴታትና ኩሉ ከም ዘለዎ፣ ብስጭትና ኩሉ ከም ዘለዎ፣ ግን ራብዓይ ዓመቱ ሕዚ ይመልእ ስለ ዘሎ፣ ኣብ ኣሜሪካ ንርከብ ብምሉእና፣ ኣብ ዋሽንግተን ዲሲ ኣብ ኖቨምበር 6 ኣብ ስቴት ዲፓርትመንት ተራኺብና፣ 10 AM ንግሆ ተራኺብና፣ ዝተፈላለየ ዓይነት ፖለቲካዊ ባህግታት ይሃልኹም፣ ናይ ዝደለኹሞ ደገፍቲ ኩኑ ከም ቃሕታኹም፣ ግን ንኩላህና ተገድሸና ትግራይ ስለ ዝኾነት፣ ንኩላህና ዘገድሸና ህዝቢ ትግራይ ስለ ዝኾነ፣ ሕዚ እውን ኣብ ትሕቲ መግዛእቲ ሻዕብያ ኮይኑ ዝሳቐ ዘሎ ማሕበረሰብ ስለ ዘለና፣ ኣብ ትሕቲ መግዛእቲ ፋኖን ኣምሓራን ኮይኑ ዝሳቐ ህዝቢ ስለ ዘለና፣ ብሓፈሽኡ ለለ ኣብ ትሕቲ መግዛእቲ ፋሽስታዊ መንግስቲ ናይ ኢትዮጵያ ኮይኑ ዝሳቐ ማሕበረሰብ ስለ ዘለና፣ ኖቨምበር 6 10 AM ንግሆ ኣብ ስቴት ዲፓርትመንት ዋሽንግተን ዲሲ ተረኺብና፣ ብዛዕባ እቲ ገና ጎዩ ከይፀገበ ካብ ትምህርቱ ተኾሊፉ ባህጉ ዝተቐንፀለ መንእሰይ ትግራይ፣ እታ ጎያ ገና ከይፀገበት ባህግታታ ኩሉ ከየማልአት ብናይ ፀላእቲ ዓረር ህይወታ ሓፂሩ ኣብ ትሕቲ መሬት ዝኣተየት ሓፍትና ናታቶም ድምፂ ንክነስምዕ፣ ናይቲ ሕዚ እውን ኣብ ትሕቲ መግዛእቲ ኮይኑ ይሳቐ ዘሎ ማሕበረሰብና ድምፂ ክነስምዕ፣ ኣብ ልዕሌና ዝበፅሐ ወንጀልን ግፍዕን ብስነ ስርዓት ፍትሕን ተጠያቕነትን ንክሰፍን ኣብ ልዕሊኡ ካብቶም እንገብሮም ቃልስታት ሓደ ኣካል ኣብዚ ኣብ ወፃኢ ንዘለዉ መንግስትታት ፅዕንቶ ምፍጣር ስለ ዝኾነ፣ ኖቨምበር 6 ሕዚ እውን ተኣኪብና እቲ ስራሕ ንክንቅፅሎ ስለ ዝኾንና፣ ኣብ ኣሜሪካ ትርከቡ ብምሉእኹም ኖቨምበር 6 ኣብ ዋሽንግተን ዲሲ ንክንራኸብ ይዕድም ማለት እዩ። ኣብ ዋሽንግተን ዲሲን ከባቢኣን ዘለዉ ናይ ሰላማዊ ሰልፊ ኣዳለይቲ ኮሚቴ ኩሉ ስራሕትታት ፍቓድ ኩሉ ረኺቦም ተዘጋጅዮም ስለ ዘለዉ፣ ኩልኹም ኣብ መላእ ኣሜሪካ ትርከቡ ኣድላይ ዘበለ ኣሬንጅመንት ጌርኩም ንክትመፁ ይጥየቕ። I remember ካብቶም ኩሎም ዝገበርናዮም ሰልፍታት እቲ ዝዓበየ ማርች 26 I believe ኣብ ዲሲን ኣብ ኒውዮርክን ዝገበርናዮም ክልተ ሰልፍታት ነይሮም። ብጣዕሚ ዓበይቲ ሰልፍታት እዮም ነይሮም። እሽዑ ድሕሪ እቲ ሰልፊ ንሱ ስዒቡ ብዙሕ ብዙሕ፣ እንታይ እዩ ዝበሃል፣ ብዙሕ ትራክሽን ረኺብና። እቲ ኢትዮጵያ ካብ ኣገዋ ንክትወፅእ ተገይሩ፣ ትራቭል ባን ኣብ ልዕሊኦም ማዕቐብ ተገይሩሎም፣ ብዙሕ ለውጥታት ዘምፁ ስራሕቲ ሰሪሕና ነርና ኢና። ካብኣቶም እቲ ሓደ ሰልፊ እሱ እዩ ነይሩ። እና ሕዚ እውን እንገብሮ ሰልፊ ክንድኡ ዝኣክል ኣድማዒ ምእንቲ ክኸውን ቁፅሪ የድሊ እዩ። ስለዚ ኣብ ሰልፊ እዚ ክሳተፍ ዘለዎ ማሕበረሰብ እቲ ኣብ ዋሽንግተን ዲሲን ከባቢኣን ዝርከብ ትግራዋይ ወይ ፈታዊ ህዝቢ ትግራይ ጥራሕ ዘይኮነ፣ ኣብ መላእ ኣሜሪካ ዝርከብ ትግራዋይ ዘድሊ ኩሉ ኣሬንጅመንትስ ገይሩ ንክመፅእ ብዚ ኣጋጣሚ እዚ ይፅውዕ ማለት እዩ። ኣብ ሰላማዊ ሰልፊ፣ ኣብ ዝኾነ ናይ ፐብሊክ ሎቢ ናይ ምግባር ስራሕትታት ቁፅሪ ብጣዕሚ ብጣዕሚ ኣገዳሲ ስለ ዝኾነ፣ ፅዕንቶ ስለ ዘለዎ፣ በዚሕና ንክረአ፣ እቲ ኣብ መሬት ዘሎ ህዝብና ከም ድሌቱ ወፂኡ ድምፁ ንኸስምዕ ዘምቺ ሃዋህው ስለ ዘየለ፣ ሕዚ እውን ከምቲ ናይ ቀደምና ኣብ ወፃኢ ዘለና ደቁ ድምፂ ንክነስምዕ ሓላፍነት ስለ ዘለና፣ ኩልኹም ንክትመፁ ብዚ ኣጋጣሚ እዚ ደጊመ ደጋጊመ ከዘኻኽረኩም ይደሊ። I understand ምስቲ ናይ ኣሜሪካ ናይ ፕሬዚደንት ምርጫ ተተሓሒዙ ብዙሕ ስግኣት ገለ ክሓድረኩም ይኽእል እዩ። ሴፍ ክኾን ድዩ ሽዑ ናብ ዋሽንግተን ዲሲ ምምፃእ ገለ ዝብል ብዙሕ ዘጨንቐኩም ነገራት ክህሉ ይኽእል እዩ። ግን እቲኦም ኣዳለይቲ ኮሚቴ ከም ዝነገሩ እንድሕር ኮይኑ ምንም እዚ ዝበሃል ስግኣት ክሓድረና የብሉን። ፍቓድ ኦልሬዲ ስለ ዝረኸቡ ኣብቲ ስቴት ዲፓርትመንት ንክንእከብ፣ ስለዚ ኩላህና ክንመፅእ ኣለና ማለት እዩ። ሆፕፉሊ ናይ ኣሜሪካ ናይ ፕሬዚደንት መረፃ ዕለት ኖቨምበር 5 ገለ ከባቢ ኣቢሉ እቲ ውፅኢት ገለ ክፍለጥ ይኸውን እዩ። ሶ እዚ ዝበሃል ሕንፍሽፍሽ ገለ ኣይህልን። ስለዚ we all should be able to come to make all necessary accommodations and arrangements and to be here and to continue being the voice of our people. Just in case people didn't understand what I was talking about, this November 4th will be the fourth year commemoration of the Tigray genocide that was waged against the people of Tigray by the Ethiopian government. And the Tigray community in the US is putting together a protest in remembrance of the fallen heroes, in remembrance of the thousands and thousands of people that were brutally massacred by the Ethiopian government. And we will gather on November 6th at 10 a.m. in front of the State Department in Washington, D.C., to continue demanding justice and accountability for the pain, for the atrocities that we endured as a collective, but also to continue to amplifying the plight of our people, because despite the fact that a cessation of hostilities agreement has been agreed between the Ethiopian government and the Tigray representatives, significant parts of Tigray still remain under the illegal occupation of the Amhara forces as well as the Eritrean forces. And we will use this opportunity to call upon the US government to use its diplomatic tools to ensure that human rights are respected everywhere, but most importantly, for there to be an inclusive and international and credible justice and accountability mechanism, because without such kind of mechanism, we don't believe there will be sustainable peace in the Horn of Africa. And we hope you all will be able to join us on November 6th at 10 a.m. If you have any questions regarding logistics, I'm sure there will be more information coming your way, but you could also reach out to me or to anyone that you know within the community to get more information. ንዕኡ እየ መፅየ። ኣብዘን ክልተ ኣብዚ እንድሕር ጥያቄ ኣለኩም ኮይኑ ክምልስ I will be happy to stay a few more seconds. I don't think ብዙሕ ጥያቄ ዝህሊ ኣይመስለንን፣ straightforward ስለ ዝኾነ እቲ ዘዋጋዕኽዎ። ግን ድሕር ኔርኩም ኮይኑ ክምልስ ያው 2 ደቂቃ ገለ ዝኾን ክፀንሕ እየ ማለት እዩ። ጥያቄ ተሃልዩ እየ ክርኢ ኢለ። I don't see፣ ብዙሕ ጥያቄ ኣይረአንን። ንምዝኻር ዝኣክል ደንጊኹም ዝኣትኹም ድሕር ሪኢኹም ኮይንኩም ኣብ ዋሽንግተን ዲሲን ከባቢኣን ዘሎ ናይ ሰላማዊ ሰልፊ ኣዘጋጃይ ኮሚቴ ንኖቨምበር 6 ንትግራይ ጀኖሳይድ ምጅማር ወይ ምፍላም ምክንያት ብምግባር ኣብ ስቴት ዲፓርትመንት ዓብዪ ዓብዪ ሰላማዊ ሰልፊ ኣዘጋጂና ይዘጋጀ ስለ ዘሎ ኩልኹም ናብኡ ንክትሳተፉ ንክትመፁ ክፅውዕ ይደሊ። ኖቨምበር 6 like I said 10 a.m. ንግሆ እዩ። ስለዚ ትኬትኩም ኣቐዲምኩም ንክትገዝኡ፣ ዘድሊ ናይ ትራንስፖርቴሽን ኣኮሞዴሽን ኣቐዲምኩም ንክትገብሩ፣ መዕረፊ ቦታታት ኩሉ ንክተመቻችዩ ክጥይቕ ይደሊ። መብዛሕትኩም እንታይ ትርጉም ኣለዎ እዚ ኩሉ ጎይና፣ እዚ ኩሉ ተቓሊስና፣ እንታይ ለውጢ ኣምፂና ኢና፣ ሕዚ ንምንታይ ኢና ንስለፍ ክትብሉ ትኽእሉ ኢኹም። ተስፋ ክትቆርፁ ትኽእሉ ኢኹም። ኣነ ኣይሕዘልኩምን። ተስፋ ዘየቆርፅ ነገራት ኣይኮና ንርኢ ዘለና። ዓደይ ህዝበይ ኢሉ ቅድሚ ማለት ግንባሩን ዓረር ሂቡ ዝተሰውአላ ዓዲ፣ ዝተሰውኣ ደቂ ኣንስትዮ፣ ዝተሰውኡ ህዝብና ፃሙ ኣይኮነን ረኪቡ ዘሎ። እንሪኦም ዘለዉ ነገራት compared to what we went through ብጣዕሚ ዘናድድ ዘበሳጭ እዩ። ግን ዓድና ህዝብና መሬትና እዩ። 1000 ግዜ ንናደድ፣ 1000 ግዜ ንቃፀል፣ የትም ክንከደ ኣይንኽእልን። ዜርና ዜርና መእተይና ዓድና እያ። ስለዚ ዓድና ንክትቃናዕ፣ ዓድና ብርሃን ንክትረክብ፣ ህዝብና ካብ ፀልማት ንክወፅእ ኣንሕና ኢና ዘለናሉ። ብዝተፈላለዩ መልክዑ ህይወት ህዝብና ንክመሓየሽ ኣብ ዝተፈላለዩ ስራሕትታት ኩላህና ንሳተፍ ኢና በብናይ ባዕልና መንገዲ። ካብቶም መንገድታት ሓዶም ግን ሕዚ ምቅላስ ስለ ዝኾነ ያው ኩልኹም ኣብቲ ሰላማዊ ሰልፊ እሱ ንክትሳተፉ ይጥየቕ። ካብኡ ድሓረ ንፍትሕን ተጠያቕነትን ዝግበር ቃልሲ ብጣዕሚ ኣድካሚ፣ ብጣዕሚ ነዊሕ እዩ። ከምቲ ኣብ ዝተፈላለዩ መድረኻት ዝተዛረብክዎ ዝሃብክዎ ኣብነት ናይ ቱርኪ ኣሎ፣ ናይ ኣልባንያ፣ I mean ናይ ኣርመንያ ማለት እየ። ንሳቶም ንልዕሊ 100 ዓመት ዝኣክል እዮም ኣብ ልዕሊኦም ዝበፅሐ ጀኖሳይድ፣ ቱርኪ ኣብ ልዕሊኦም ዘብፅሐቶም ዘርኢ ምፅናት ኩናት ኣፍልጦ ንክወሃቡ ንልዕሊ ሓደ ዓመት ዝኣክል እዮም ተቓሊሶም። ንልዕሊ ሓደ ዓመት ዝኣክል እዮም ጠይቖም። ንልዕሊ 100 ዓመት ማለት እየ። 100 ዓመት ሙሉእ ተስፋ ከይቆረፁ፣ 100 ዓመት ሙሉእ ኣብ ውሽጦም ዘሎ ናይ ፖለቲካ ኣፈላላይ ኩሉ ከይበድሆም ኣብቲ ሓንቲ ትገብሮም ንኩሎም ኣብ ልዕሊኦም ዝበፅሐ ግፍዒ ጀኖሳይድ ከም ዝኾነ ኣፍልጦ ንክወሃቡ ሰሪሖም ማለት እዩ። ኣንሕና እውን ዝተፈላለየ ዓይነት ፖለቲካ ኣመለኻኽታ ይሃሊኹም፣ እንድድሌትኩም ዓይነት ብመሪሕነት ትግራይ ተቓፀሉ፣ ተናደዱ፣ ደርቢና ዘይንድርዮ ዓዲ፣ ደርቢና ዘይንድርዮ ህዝቢ ኣለና። እቲ ዝበፅሐ ወንጀል ኣባይ ናባኹም እውን እዩ ተፈፂሙ። ስለዚ ኩሉ ኣፈላላይና ክኢልና ኣብታ ብሓባር ተምፀልና ነገር ተኣኪብና ድምፅና ንክነስምዕ ይጥይቕ። ካብኡ ድሓረ ግን ከምቲ ዝበልክዎ እዚ ቃልሲ እዚ ብዙሕ ግዜ ዝወስድ ስለ ዝኾነ ብዙሕ ስራሕ ዘድሊ፣ ንብዙሕ ዓመታት እውን ክንስለፍ ንኾን ኢና። ስለዚ ሪያሊስቲክ ዝኾነ ኣንደርስታንዲንግ ኣብ ውሽጥና ሒዝና ኣብቲ ቦታ እሱ ንክሳተፍ እየ ዝጥይቐኩም ደጊመ። እቲ ሰዓት መዓልቲ ንምዝኻር ዝኣክል ኖቨምበር 6 10 AM in Washington DC in front of State Department ኢና ክንራኸብ። እቲ መዓልትታት እናኸደ ብዝኸደ ቁፅሪ ሞር ሓበሬታታት ብዝተፈላለዩ ቦታታት ክሰምዕዎ ኢኹም። ኣነ እውን ክልጥፍ ክምኩር እየ። ስለ ዝሰማዕኹም የመስግን፣ ይቐኒየለይ። በብዘለኹም ብሩኽ መዓልቲ፣ ዕዉት መዓልቲ ክኾነልኩም ይምነ። ኣብ ኣሜሪካ ትርከቡ ተጋሩ ምምራፅ ትኽእሉ እውን ንኽትመርፁ ብዚ ኣጋጣሚ እዚ እዘኻኽረኩም። ኣነ ኣሜሪካዊ ስለ ዘይኮንኩ ብዛዕባኡ ብዙሕ ክዛረብ ዝፍቀደኒ ይመስለንን፣ ግን ያው እቲ ዘለኩም ዕድል ተጠቒምኩም ንኩሉ ነገር ኣብ ግምት ዘእቲ ዓይነት ውሳነ ንክትውስኑ ይጥይቕ። ኣብዚ ዘለኩም ህይወት ዘመሓይሸልኩም ዓይነት ፖለቲካ ንክኽሊ፣ ካብኡ እውን ፎሬን ፖሊሲ ዋይዝ እውን ንትግራይና ዝጠቅም ዓይነት መንግስቲ ኣብዚ ዓዲ እዚ ንክህሊ እታ ዘለትኩም ዕድል ናይ ምምራፅ መሰልኩም ተጠቒምኩም ብስነ ስርዓት ንክጥቀሙላ ይጥይቐኩም ማለት እዩ። የመስግን ስለ ዝሰማዕኹሙኒ። ብሩኽ መዓልቲ ንኩልኩም። ዋሕስ ክኾና ንዝወፈረ ነቲ በዓል ቃል እቲ በዓል ስረ ትብዓት ረኺባ ትብዓት ተዕንቆ ፍቕሪ እናፍሰሰት ሓቦ ተዝንቆ ተራእይዋ ባና ናይ ትባል ዝነብዐቶ እኳ ከም ማይ ይብርዳ ተመስገን ኢለ ዕድል እናበልኩ ንብዓት ሓጎሳ ትግራይ ትስዕር እናበለት ትጭርሕ እያ ነበረት።